ነታ ዝተሳፈርናላ ሚኒባስ ክትነክስ ትጻደፍ ዘላ ታክሲ ዝርኢ መሲለ ዙር በልኩሞ፣ ነታ ብዘይ ምቁራጽ ትዛረብ ሰበይቲ ረኣኽዋ። ዝተንገላትዐት እያ። ኣብዚ ዝኸፍኣ ሰውነታ ብዙሕ ቅርሺ ክኽፈሎ ከም ዝኽእል ዝግመት ክዳን ተኸዲና፣ ጽብብ ዝበለ ስረ፣ ካቦት ዝመስል ኮት፣ ዘመናዊ ስካርፍ፣ ተይርኤትኒ ርእየያ። ናይ ካርቱን ስእሊ እያ ትመስል። ከምዚ ብምሕሳበይ ዓርሰይ ንዒቐዮ። ሪኣትኒ። ክትርእየኒ ተላ የዒንታ ርእየዮ። የዒንታ ደቀቕቲ እየን። ብዘስተማስል ገጻ ብስግኣት የዒንታ የንክርተታ ኣለዋ። እንታይ እያ ኮይና? ብዘይ ምቁራጽ ትልፍልፍ። ንመን ተዋግዕ ከም ዘላ ጥራሕ ዘይኮነስ፣ ስለ እንታይ ትዛረብ ከም ዘላ እውን ኣይተረድአንን። ኣብ ጎና ማንም የለን። ኣብቲ ናይ መጨረሻ ወንበር እያ ኮፍ ኢላ። እቲ ረዳት፣ "ክልተ ሰብ ዝጎደሎ" እናበለ ይጽውዕ። እናሓስዎ ኣይነበረን፣ ይጽውዕ። እቶም ተሳፈርቲ ናይታ ሰበይቲ ወረ ካብ ምስልቻው ይኾን ወይ ከኣ ቀልጢፎም ንምብጋስ ካብ ምድላይ፣ "ኣረ በጃኻ ንኺድ እባ" እናበሉ ነቲ ገናሒ መኪና ይጭቕጭቕዎ። "በጃኻ ንኺድ፣ ኣብ መንገዲ ክትመልእ ኢኻ።" እቲ ረዳት ግን መሊሱ ይጽውዕ። "ኣክሱም፣ ኣክሱም፣ ኣክሱም፣ ኣክሱም ዲኺ?" ዓድዋ ኢና ዘለና። ክልተ ተሳፈርቲ ክሳደን ኣንዊሐን ናብ ውሽጢ ኣትዋ እሞ ናይታ ልፍላፊት ቦታ መሊአንኦ። እታ ሰበይቲ ኣብ ቅድሚኣ ንዝተቐመጠ ወዲ ዓው ኢላ ደስ ብዘይብል ድምጻ፣ "ንገረኒ እባ!" "እንታይ እዩ?" ኢልዋ ግራ ኣትይዎ። "ሹምካ ምሕባእ ታይ ይገብረልካ?" "እህ፣ ሹመይ ኸኣ ታይ ይገብረልኪ? ካብ ዝረኽበኩም 8 ዓመት መሊእኒ። ኣብዚ ሚኒባስ ዘለኹም ኩለኹም ረሲዐኩም እየ። ሹምካ ተነጊርካኒ ታሪክካ ኣይጠፍአንን። ሹምካ መን እዩ?" "እእ" ኢሉ ገጹ ናብ መስትያት ዘወረ። ለማዓንቲ ኸኣ ምስ ከመይ ዝበለት ዕብዲት እዩ ኣጋጢሙኒ ብዝብል መንፈስ ስቕ ኢሉ፣ "ታሪኩም ኣይጠፍአንን። ሹምካ ተነጊርካኒ ክዝክረካ እየ። ቢንያም፣ ፍለጥኒ እሞ ምፍላጥኪ ብዝስምዐኪ ስምዒት ኣፍልጥኒ" ብዝብል ስምዒት እናትኮረላ። ድንግጽ በለት እሞ፣ "ቢንያም ተኽላይ፣ ካብ ስራሕ ምስ ተባረርካ ረኺበካ ኣይፈልጥን። ይገርም እዩ ናይ ሰብ ነገር፣ ይገርም ናይ ሰብ ተፈጥሮ፣ ይገርም እዩ። ምስ ይከኣሎ ምስ ተዓረቅካ ኣጥዒሙልካ። ኣይ ይከኣሎ!" መን እዩ ንሱ ኢሉ እቲ ወጣት ብዘረባኣ ዓርሱ እናዘናግዐ። እቲ ዝዘራረብዎ ዘረባ ካብ ዝሰምዖ ሓደ ኣነ እየ። ኣእዛነይ ኪር ኣቢለየን። ኣቤት እዛ ሰበይቲ! ኣይ ይከኣሎ! እንኳዕ ቀጥቀጥካዮ፣ እንኳዕ ዘረፍካዮ። ክንደይ ዓመት ብነጻ ክተግልግሎ ከም ዘይጸናሕካስ፣ ከሲረ እየ ኢሉ ናይ ረሃጽካ ገንዘብ ይኸልአካ? እቲ ወጣት ርእየኒ እሞ ጠቐሰኒ። ኣጠቓቕስኡ ርእየዮ። ጥቕስኡ ተርጒመዮ። ሙድየ ዝሕዘላ ዘለኹ፣ ናይ ልበይ ከይመስለካ ዝብል ይነበረ። እንዳ ኢየሱስ ምስ በጻሕና፣ ኩሉ ሰብ ክሳለም ተሎ፣ ንሳ ግን ዘረባኣ ቀጸለት። "ቢንያም እየ ዲኻ ዝበልካኒ?" "እወ" ኢልዋ፣ ክሳዱ እናነቓነቐ። እንታይ ትብለኒ ትኾን እናበለ፣ ኢዱ ናብ ኢዱ ዘርጊሓ፣ መጽሓፉ ካብ ኢዱ ፈንቂቓ ወሲዳ፣ እቲ ኣርእስቲ ዓው ኢላ ኣንበበቶ። ብድምጻ ዝተፈለየ ምዃን፣ ብፍጥነት ናይ ኣእምሮ ችግር ከም ዘለዋ ብምግማት ማንም ምንም ኣይበላን። ኣዴታት "ኣቤት ፈጣሪ ንስኻ ትፈልጥ" እናበላ፣ ኣቦታት እውን "ንሱ ዘምጾ ንሱ ይመልሶ" እናበሉ፣ ወጣታት እውን "ክንደይ ዓይነት ሰብ ኣሎ" እናበሉ ነታ ሰበይቲ የዳምጽዋ። ቀደም እውን ኣይሰምዕን ኢልካኒ ኢኻ እምበር፣ ንስኻ ትምህርቲ ጥራሕ እዩ ዝጠቕመካ ኢላ እቲ መጽሓፍ ናብ ኢዱ ወርወረቶ። እሺ በላ። "ሹምካ መን ኢኻ ዝበልካኒ?" "ናትናኤል።" ሽሙ ንኽትዝክር ዓይና ኣጽቢባ፣ ግንባራ ጨምዲዳ፣ "ኣይፈልጠካን፣ ኣይትፈልጥንን፣ ይፈልጠካ እየ። ባዕልኺ ዶ ኣይኮንክን ኣይፈልጠካን ዝበልክኒ?" በላ። "ስለ ዝረሳዕኹኻ መን ምዃንካ ዝክረኒ ኣበሃላ እዩ። ኣበይ ከም ዝተመሃርካ ንገረኒ ማለተ እዩ። ኣበይ ኢኻ ተማሂርካ?" "እንዳጼን።" "ናትናኤል ገብረ ማርቆስ፣ ናይ ለምለም ፍቕረኛ? እውይ ሰብ፣ ከመይ ትርስዐኒ? ኣነ እንድየ ኣረዳዲኤ ብሓደ ዝገበርኩኹም። ኣይ ናትናኤል!" ብምግራም የዒንታ ፈጢጡ ማእገሩ ብፈታዊትነት እንዳወቕዐት ክትናፍቖ ከም ዝረኸበቶ ሰብ ተፋጢና፣ "ውይ ዝሓወይ፣ ተለዊጥካ፣ ረጒድካ፣ ንዓ ሰዓመኒ።" ካብ ኮፍ መበሊኣ ተሲኣ ናብ ምዕጉርቱ ምስ ቀረበት፣ "ዳሕራይ ክትስዕምኒ" ኢልዋ። "ክትስዕምኒ ኣይበሃልን፣ ክንሰዓዓም እዩ ዝበሃል። ሕዚ እውን ከም ቀደምካ ደረቕ ኢኻ? ኣይ ናትናኤል፣ ናትናኤል ደረቕ፣ ኣውሊድካያ ግዲ" በለቶ። "ንመን?" "ንለምለም። ንዓይ መዓዝ ኢኻ ተውልደኒ?" ክጠንስ ይኽእል ዶ ኣይኽእልን ክተርእየኒ እናበልኩ ጸኒሐስ፣ ነታ ዘጥነስካያ ንለምለም ኣውርድዮ ምስ በልካያ ተስፋ ቆሪጸ ገዲፈዮ። ኣይ ናትናኤል። ደስ ኣይበሎን። ኣብ ጎና ተቐመጠት ጓል ኣፋ ብስሓቕ መለአቶ። ሓደ ወራጅ ኢሉ ይወርድ። ንእሽቶ እንተይጸንሐት ተሳፋሪት ትሳፈር። ሄለን! ሓዳሽ ተሳፋሪት ዓይና ናብታ ሰበይቲ ገበረቶ። ሄለንዬ፣ ከመይከ? ረሲዕኽኒ ግዲ። ትማሊ ምስ ኣቦኺ ስለ ናትኪ እናተዘራረብና ኔርና። ኣቦኺ ተባኢሱኒ እዩ። ንስኺ ኢኺ ናብ ዝወጸትሉ ገዛ ክትምለስ ጌርክያ እናበለ ክጭቕጭቐኒ ውዒሉ። ኣይ ሄለን፣ ኣቦኺ ጸጋይ ተስፋኣለም ሕዚ እውን ከም ቀደማ ይፈትወክን። ንስኽስ ተኾንኪ ብዘይጠፍአ ቦታ፣ ብዘይትረብሕ ጓል ማህፀን ተወሊድኪ ናይ ኣቦኺ ሹም ተጽርፊ፣ ልክዕ ኣይኾንክን። ሄለን ትሙት ተጋጊኺ። ዘይምውላድ ምሓሸኪ ነይሩ። እታ ተሳፋሪት ቀይሕ ገጻ ኢንጆሪ መሲሉ ናብታ ትልፍልፍ ሰበይቲ ዜራ ናይ ኩራ ቃላት ክትዝርግሕ ክትብል እቲ ረዳት፣ ኣመላ እዩ ጓለይ፣ ምንም ተበልክያ ኣይተቋርጽን ኢሉ ሳንቲሙ እናቆጸረ። እታ ቆልዓ ብጣዕሚ ተበሳጭያ ሒሳብ ንምኽፋል ናይ ቦርሳኣ ሸጠጥ ከፊታ 5 ቅርሺ ኣውጺኣ ነቲ ረዳት ክትኸፍል ተላ፣ እታ ደቃቕ ናይ ካርቶን ስእሊ ትመስል ሰበይቲ ርእይ ኣቢላ፣ ኣይ፣ እዝማ ኣይኾንን፣ ንስኽስ ኣይትኸፍልን፣ ታዩ ጓለይ። ዋላ እኳ ምንም ትዝታ ከም ዘየሕለፍና ሓፍ ከፍ ተበልክኒ፣ ናትኪ ናይ ታክሲ ሂሳብ ምኽፋል ዝኣብየኒ ይመስለኪ? ግደፊ እባ ሄለን፣ ግደፊ። ኣነ ከም ዘለኹ ርግጸኛ ስለ ዝኾንኪ እንዲኺ ተጓይኺ ዝኣተኺ። እንታይ እያ ትቐባጥር ዘላ እዛ ሰበይቲ? ይቅርታ፣ ይቅርታ ግበርለይ፣ ብጣዕሚ ይቅርታ። ትሕቲ እግርኺ ከም ዘለኹ ቁጸርኒ። ኣይ ናተይ ነገር፣ ለካስ ኣብ ዝኾነ ይኹን ቦታ ተተራኺብና ከም ዘይንፋለጥ ንኹን ተባሃሂልና ተመሓሒልና ኢና። ጽልልቲ። ዳዊትዬ፣ ክቡር በዓል ገዛይ ክኸፍለኩም እዩ። ካብ ዝግባእ ንላዕሊ ክኸፍለኩም እዩ። ካባኹም መን እዩ ዘውልደኒ? መን እዩ ምጥናስ ዝኽእለሉ? ኣብ ጎና ምስ ኮፍ ዝበለ ዝውር በለት እሞ፣ በቐዳማይ ክትስዕመኒ ዝነኸስካኒ ከንፈረይ ሓቢጡ ሰብ ከይርእየኒ ኢለ ኣብ ኮቦርታ ተሓቢኤ ድሕሪ 3 መዓልቲ ድሒኑለይ። ኳዕ ደስ በለኪ። ደስ ኣይበለንን። ደስ ዝበለኒ ክመስለካ ኢለ እምበር። ስቕ ኢልዋ። ኣበይ ኢኻ ተማሂርካ? ኣይተምሃርኩን። ኣበይ ደኣ እየ ዝፈልጠካ? ኣበይ ደኣ? ዝተወዓለልካ ውዕለታ ዘይተምስግን ኮንካ ደኣ ኢኻ እምበር፣ ኣማኑኤል ሆስፒታል ኣነ እንድየ ዘፍታሕኩኻ። ኣነ እኮ እየ። ድሒኑ እዩ ዝበልክዎም ኣነ እኮ እየ። ኣረ ስርዓት ይሃልውኪ ንስኺ። ሰለስተ ኣረጋውያን ተገረሙ። እዛ ሰበይቲ ልበይ ብምግራም መሊኣቶ። መን እያ? ከመይ ዝበለ ጋኔን እዩ ኣብ ውሽጣ ዝኒኤ? በሉ፣ ትፈልጣ ዶ? ብምባል ነቲ ረዳት ሓተትዎ። ትፈልጣ ዶ? ትፈልጣ ዶ ድዮም ዝበሉኒ? ካብዚ ታክሲ ምሸት ተዘይኮይኑ እኮ ኣይትወርድን። ወሪዳ ኣይትፈልጥን። ወርሒ ሓሊፍዋ። እንታይ ትገብር ኣብ ታክሲ? ምንም። ተዘይተንቀሳቒሳ ይጨንቃ እዩ። ገዛ ተውዒላ ኸኣ ትብጽብጾም እያ። ኣብ ታክሲ ክትኣቱ ተላ ንእሽተን ትሕሽ። ብቻ ኣነ እየ ሓላዊኣ። ሓትነይ እያ እኮ። ኩላትና ተረኣኢና። ታይ ኮይና እያ ከምዚ ኮይና ዝወደይ? በዓልቲ ሓዳር እያ ነይራ። ኣዲኣ መኪና ሓደጋ በጺሕወን እየን ዓሪፈን። ኣብቲ ሰዓት ንሱ እያ ብድንጋጸ ናይ 8 ወርሒ ጥንሲ ዝወረዳ። ብድሕሪኡ ማህጸና ስለ ተኸፈተ ተመሊሳ ከም ዘይትወልድ ተነገራ። ንሕክምና እንግሊዝ ከይዳ ኣይሳኽዐን ምስ በላ፣ በዓል ገዝኣ ፈቲሑ ካብ ካሊእ ወሊዱ። ብናታ ቅርሺ እዩ ሚልዮነር ዝኾነ። ንሱ ምስ ሓደጋ በቃ ዓቢዳ። ኣማኑኤል ሆስፒታል ኣትያ ምስ ወጸት ንእሽተን ትሕሽ እምበር ዘይትልፍልፎ ነገር ኣይነበራን። ሃፍታም እኮ እያ። እዚ መኪና ዋላ ናታ እዩ። ኣነ እየ ሓላዊኣ። ኣፍና ከፊትና እናሰማዕና ኢና ኔርና። በቃ መጨረሻ ኣብዚ እዩ። መናሃርያ በጺሕና። ኩላትና ወሪድና። ብዘይካ እታ ሰበይቲ።